سلام تخاتلتي بين تي في نحجي أبستدالوه على توزيناتات حزب تግራይ ሕወሓት ተመሊሱ ክመጽኡ ካብ ዝብል ሓሳብ ክወጽእ ከም ዝግቦ ላዕለዋይ ኣመራርሓ ከም ዘፍለጠ ኣብ ክልል ጋምቤላ ኣኮቦ ብዝበሃል ቦታ ካብ ደቡብ ሱዳን ዘይሕጋው ዝኾነ ናይ ውግእ ኣጾራት እንዳሰጋገሩን ከለው ስጉምቲ ከም ዝወሰደሎም ብሄራዊ ክልላዊ መንግስቲ ኦሮሚያ ካብ ወጻኢ ዓዲ ዝዕድጎ ፍርያት ስርናይ ብፍርያት ውሽጢ ዓዲ ንምትካ ይሰርሕ ከም ዘሎን ዕጡቃት ቦኮ ሓራም ኣመንቲ ሃይማኖት ክርስትና በብዝሒ ኣብ ዝነብሩሉ ሰሜናዊ ምብራቅ ናይጄሪያ ብዝፈጸመው መጥቃዕቲ ብርክት ዝበሉ ሰባት ከም ዝቀተሉ ነፋሪት መንገድ ኣየር ካናዳ ዝኾነት ቦይንግ 737 ማክስ ብሰንኪ ዘጋጠማ ናይ ሞተር ብልሽት ሃንደበት ክትዓልብ ከም ተገደደት ፈረንሳ በሐድሽ ዓይነት ኮሮና ቫይረስ ተለኸፈ ናይ ፈለማ ሰብ ከም ዝረኸበት ፖሊስ እስራኤል ተቃውሞ ሰልፊ ዘካይዱ ዝነበሩ ከም ዝኣሰረ ንኡጋንዳን ሪፐብሊካዊት ኮንጎ ኣብ ዘዋስን ማያት በሓደጋ ጀልባ ብርክት ዝበሉ ሰባት ከም ዝሞቱን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም حزب تግራይ ሕወሓት ተመሊሱ ክመጽኡ ካብ ዝብል ሓሳብ ክወጽእ ከም ዝግቦ ላዕለዋይ ኣመራርሓ ፓርቲ ብልጽግና ዶክተር አብርሃም በላይ ኣፍሊጦም ነበርቲ ከተማ መቐለ ምስ ግዝያዊ ምሕዳር ክልል ትግራይ ዝገብርዎ ዘለው ዘተ ሎሚውን እናቐጸለ እዩ ኣብዚ መድረኽ እዚ ንስተላዕሉ ሕቶታት ነበርቲ ከተማ መቐለ ምላሽ ማሃብ ካብ ዝርከቡ ኣመራርሓታት እቶም ሓደ ላዕለዎት ኣመራርሓ ፓርቲ ብልጽግና ዝኾነ ዶክተር አብርሃም በላይ ከም ዝበልዎ ኣብታ ከተማ ይኹን ኣብ ካልእ ቦታታት ሕወሓት ብዝምልከት ተመሊሶም ክመጽኦም ዝብል ናይ ሓሶት ወረ እናተናፈሰ ይርከብ እዚ ድማ ሓቂ ከም ዘይኮነን ሓሶት ከም ዝኾነን ህዝቢ ክፈልጥ ኣለዎ ህዝብና ብሓሶት ክደናገር የብሉን ዝበሉ ዶክተር አብርሃም ቀደም ጃንሆይ ድሕሪ ሙራዶም ህዝቢ ክምለሱ እዮም ኢሉ እናተጸበየ ነይሩ ንደርጉን ክምለሱ ይናበለ ዝጽበይ ሰብ ነይሩ ሕጁን በተመሳሳሊ እናተጸበይ ዝርከብ ሰብ ኣሎ እዚ ክኸውን ኣይግባእን ክብሉ ካብ ተዛተይቲ ንዝቀረበሎም ሕቶ ምላሽ ይቦም ኣብ ክልል ጋምቤላ ኣኮቦ ብዝበሃል ቦታ ካብ ደቡብ ሱዳን ዘይሕጋው ዝኾነ ናይ ውግእ ኣጽዋራት እንዳሰጋገሩን ከለው ስጉምቲ ከም ዝተወሰደሎም ናይቲ ክልል ፖሊስ ኣፍሊጡ ናይቲ ክልል ፖሊስ ዝኾነ ምክትል ኮሚሽነር ዝኾነ ቱትኮርን ኢትዮጵያ ቴሌቪዥን ከም ዝሓበርዎ ፖሊስ ካፍቲ ሕብረተሰብ ዝበጽሑ ሓበሬታ መሰረት ብምግባር ኣብ ዝገበሮ ክትትል ካብ ደቡብ ሱዳን ናብ ውሽጢ ዓዲ ኣብ ምጓዓዝ ዝነበረ 36 ዘይሕጋዊ ካላሽንኮቭ ኣብ ትሕቲ ቁጥጥር እዩ እቶም ዘይሕጋውያን ኣዘዋወርቲ ብኒወር ዞን ብዋንጋን ወረዳ ብሕቡእ ክሕልፎ ክብሉ ብኣባላት ጸጥታ ስጉምቲ ተወሲድሎም ዝበለ ምክትል ኮሚሽነር ኣብቲ ቦታ ናይ ተኽሲ ምልዋጥ ከም ዝነበረን ክልተ ዘይሕጋውያን ኣዘዋወርቲ ከም ዝተቀተሉን أربعة ድማ ከም ዝቆሰሉ ናይቲ ክልል ምክትል ኮሚሽነር ሓቢሩ ክልል ጋምቤላ ምስ ደቡብ ሱዳን ብሰፊሑ ዝዋስን ብምዃኑ ኣብ ዝተፈላለዩ ግዜ ብዘይሕጋዊ መንገዲ ናብ ሃገር ኣጽዋርን ካልእ ነገራትን ምስ ዘሰጋግሩ እቲ ሓለዋ ካብ ካልእ ግዜ ንላዕሊ ክሕይልን ሕጋዊ ስጉምቲ ክወሰደሉን ናይቲ ክልል ምክትል ኮሚሽነር ኣብርሁ ብተወሳኺውን ከምዚ ዓይነት ነገራት ክረአይን ከሎ ህዝብን ፖሊስን ተሓባቢሮም ነቶም ዘይሕጋውያን ኣሰጋግርቲ ንመሓዝ ክንተጋሃለና ዝበለ ምክትል ኮሚሽነር ናይቲ ክልል ሓላፍነት ናይ ሃገርን ናይ ህዝብን ክንሕዝ ግዴታና ይሉ ብሄራዊ ክልላዊ መንግስቲ ኦሮሚያ ካብ ወጻኢ ዓዲ ዝዕድጎ ፍርያት ስርናይ ብፍርያት ውሽጢ ዓዲ ንምትካ ይሰርሕ ከም ዘሎ ገሊጹ በዚ ድማ ንዕድጊ ስርናይ ዝወጽእ ዝነበረ ዓመታዊ ልዕሊ 1 ቢልዮን ብር ንምድሓን ከኣክል እዩ ተባሂሉ እቲ ትልሚ ንምዕዋት ሎሚ ዘበን ኣብ ትኽልል ልዕሊ 300,000 ሄክታር መሬት ብክላስተርን መስኖን ይለምዕ ኣሎ ብማዕረግ ምክትል ርእሰ ምሕዳር ማሕበራዊ ክላስተር ኦሮሚያ ኣቶ አዲሱ አረጋ ክልል ኦሮሚያ ድሌት ስርናይ ውሽጢ ዓዲ ንምምላእ እትሰርሕ ከም ሃገር ብመግቢ ነብስና ኣብ ምኽኣልን ሓሊፍና ካልኦት ሃገራት ምምጋብ ከም ንኽእል ምርኣይ ንኽእል ኢና ኢሎም ሕርሻ ትኽልል ዘበናዊ ንምግባር መንግስቲ ክልል ኣብ ቀረባ እዋን ልዕሊ 700 ትራክተራት ልዕሊ 4,000 ፓምፖታት ማይ ልዕሊ 80 ኮምባይነራትን ንሓረስቶት ምቕራቡ ይዝከር ዕጡቃት ቦኮ ሓራም ኣመንቲ ሃይማኖት ክርስትና በብዝሒ ኣብ ዝነብሩሉ ሰሜናዊ ምብራቅ ናይጄሪያ ብዝፈጸመው መጥቃዕቲ ብርክት ዝበሉ ሰባት ከም ዝተቀተሉ ተገሊጹ እቲ መጥቃዕቲ ኣብ ድሮ በዓል ልደት ከም ዝተፈጸመ ኮይኑ ቤተክርስትያኑን ሓቃጺሎም እዮም ብሰንኪ እቲ መጥቃዕቲ ብውሕዱ 11 ሰባት ከም ዝተቀተሉ AFP ሓቢሩ እቶም ዕጡቃት ኣብ ጥቃ ግዝኣት ቦርኖ ኣብ ትርከብ ፔሚ ብሞተር ሳይክልን መንኪናን መጽኦም በኣልማማ ናብ ዝረኸቡ ክትኩሱ ከም ዝጀመሩ መራሕቲ ከባቢ ንAFP ሓቢሩ ፔሚ ቅድሚ 6
6 ዓመታት 200 ደቂ ኣንስትዮ ተጨውየን ካብ ዝተወሰዳሉ ቺኮቫ ብቀረባ ርሕቀት እትርከብያ ሓለፍቲ ድሕነት ኣብ ዝሓለፈ ሐሙስ ኣብ በዓል ኣመንቲ ሃይማኖት ክርስትና መጥቃዕቲ ክፍጸም ይኽእል ዝብል መጠንቀቕታ እኳ ኣሕሊፎም ተነበሩ ዕጡቃት ቦኮ ሃራም ኒፔሚ ሃንደበት ወሪሮማ ነበርቲ ፔሚ ናብ ጫካ ካድሙ ዝተገደዱ ኮይኖም ሃለዋት ገለ ሰባቱን ከም ዘይተፈለጠ ተሓቢሩ መራሒ ሚሊሻት ከባቢ ዝኾነ ኣቡ ኣኩካቡ እቶም ዕጡቃት 7 ሰባት ከም ዝተቃጸሉን 10 መንበር ኣባይቲ ከም ዘንደዱን ሓቢሩ ብምኽንያት በዓል ልደት ነበርቲ ተኸባቢ ከዕድል ተባሂሉ ዝነበር ናይ መግቢ ኣስፌዛ ተዘሪፉ እዩ ካብኡ ብተወሳኺ ቤተክርስትያን ኣቃጺሎም ሓደ ቀሺ ጨውዮምን ቅድሚ ማእኸል ሕክምና ምቅጻሎም ከ መድሃኒት ሆስፒታል ዘሪፎም ወሲዶም ክብል መራሒ ሚሊሻ እቲ ከባቢ ኣቡ ኣኩ ወሲኹ ገሊጹ ቦኮ ሃራም መንግስቲ ናይጄሪያ ኣልዩ እስላማዊ መንግስቲ ንምቋም ዓሊሙ ኣብ ዝቃለሰሉ ሰሜናዊ ክፋል ናይጄሪያ ብዙሕ መጥቃዕቲ ፈጺሙ እዩ ቦኮ ሃራም ኣመንቲ ሃይማኖት እስልምና ካብ ናይ እስልምና ሃይማኖት ሕጊ ወጻኢ ንኽንቀሳቐሱን ከይሳተፉን ዝኽልክል ኮይኑ መፀውዒ ሽሙ ኣስተምህሮ ምዕራባውያን ክልክሉ ዝብል ትርጉም ዝሓዘ እዩ እቲ ዕጡቕ ቅድሚ 6 ዓመታት ኣብ ልዕሊ ደቂ ኣንስትዮ ተምሃሮ ቺቦክ ዝፈጸሞ መጥቃዕቲ ኣዝዩ መሰንበዲ ነይሩ ኣብቲ ናስታት 10 ዓመታት ዝቐጸለ ጎንፂ ቦኮ ሃራም ኣስታት 36,000 ሰባት ከም ዝተቐተሉን ልዕሊ 2 ሚልዮን ሰባት ካብ መረበቶም ከም ዝናበሉ መረዳእታ ሕብራት ሃገራት ይምልክት ቦኮ ሃራም ኣብ ወርሒ ታሕሳስ ካሲና ካብ ዝርከብ ናይ ደቂ ተባዕትዮ ቤት ትምህርቲ 300 ሰባት ብምጭዋይ ተሓታቱ ኮይኑ ነይሩ እዩ ሰበስልጣናት ሃገር ግን እቲ ጭውያ ኣብቲ ከባቢ ብዝርከቡ ናይ ቦኮ ሃራም ተሓባብርቲ ሸፋቱ ከም ዝተፈጸመዮም ዝገልጹ ተዋጋእቲ ቦኮ ሃራም ኣብ ዝሓለፈ ወርሒ ንብዙሓት ሰራሕተኛታት ሕርሻ ከም ዝቀተሉ ገሊጹ መንባሮም ይዝከር ነፋሪት መንገዲ ኣየር ካናዳ ዝኾነት ቦይንግ 737 ማክስ ብሰንኪ ዘጋጠማ ናይ ሞተር ብልሽት ብሃንደበት ክትዓልብ ከም ተገደደት እቲ መንገዲ ኣየር ሓቢሩ እታ ባዓርቢ ካብ ግዛኣት ኣሪዞና ኣሜሪካ ናብ ሞንትሪያል ካናዳ ትብር ዝነበረት ነፋሪት ድሕሪ ምብጋሳ ኺጽነት ከም ዝዓለበት ኣየር ካናዳ ገሊጹ ኣብታ ነፋሪት 3 ሰራሕተኛታት ዝነበሩ ኮይኖም በሰላም ምዕላባ ተፈሊጡ ነፈርቲ ቦይንግ 737 ማክስ ድሕሪ ዘጋጠመን ክልተ ሓደጋታት ኣብ 2019 ካብ በረራ ተኣጊነን ድሕሪ ምጽናሕ ኣብ ዝወርሒአን ክበራ ፍቃድ ረኺበን ኣብቲ ኣብ ውሽጢ ናይ 5 ኣዋርሕ ፍልሊ ኣብ ኢንዶኔዥያን ኢትዮጵያን ዘጋጠመ ሙዳቕ እተን ነፈርቲ 346 ሰባት ሞይቶም እዮም እቲ ሓደጋታት ኤሜካስ ምዝብሃል ሶፍትዌር እተን ነፈርቲ ዝተኣሳሰር ምዃኑ ተፈሊጡ ይርከብ እቲ ኣውቶማቲካዊ በረራ ዘገልግል ሶፍትዌር ነተን ነፈርቲ ባፍንጨን ከንቅልቁላ ከም ዝገብር እዩ ዝግለጽ ኣየር ካናዳ ኣብ ዘውፅኦ መግለጺ እቶም ኣብረርቲ ኣብ ሓደ ሞተር ጸገም ከም ዘሎ መልእኽቲ ምስ በጽሖም ነቲ ሞተር ብምጥፋእ መገዶም ናብ ታስከን ኣሪዞና ገጾም ከም ዝቐየሩ ሓቢሩ እታ ገያሾ ዝነበርዋ ነፋሪት ካብ ተዓሽጋትሉ ጽንሕት ስፍራ እያ ተበጊሳ ናብ ሞንትሪያል ትበርር ነይራ ድሕሪ ዘጋጠመ ክልተ ሓደጋታት ቦይንግ ኣብ ልዕሊ ነፈርቲ 737 ማክስ ንምምሕያሽ እቲ ናይ በረራ መቋጸር ሶፍትዌር ዝርከቦም ብዙሕ ምምሕያሻት ከም ዝገበረ እዩ ዝገልጽ ነፋሪት ቦይንግ 737 ማክስ ቅድሚ 3 ሰሙን ኣብ ብራዚልያ ገያሾ ጼና ዳግም ናብ በረራ ተመሊሳ ኣብ ፈረንሳ ብሓድሽ ዓይነት ኮሮና ቫይረስ ዝተለኸፈ ናይ ፈለማ ሰብ ከም ዝረኸበት ኣፍሊጣ እቲ ውልቀ ሰብ ኣብ ዝሓለፈ ሰሙን ካብ ብሪጣንያ ዝመጽእ ፈረንሳዊ ምዃኑ ሚኒስትሪ ጥዕና ሃገር ኣረጋጊጹ እቲ ሕሙም ዝኾነ ምልክታታት ከም ዘይነበሩ ዝሓበረት ሚኒስትሪ ኣብዚ እዋን እዚ ኣብ ገዝኡ ተወሺቡ ምህላውን ኣፍሊጡ ሓድሽ ዓይነት ኮሮና ቫይረስ ኣብ ብሪጣንያ ምስተረኸበ ብዙሓት ሃገራት ዶባትን ዓጽየንን ዝርከባ ዶባታ ዓጽያት ጽንሐት ፈረንሳ ነቶም ካብ ኮቪድ-19 ነፃ ምዃኖም ዘረጋገጹ ካኣቱ ብምፍቃድ ካብ ረቡዕ ጀሚራ ነቲ ቀይዲ ኣልዒላቶላ ብኣሽሓት ዝቝጸሩ መራሕቲ ናይቲ ዓበይቲ ናይ ጽዕነት መካይን ግን ንበዓል ልደት ኣብቲ ንፈረንሳ ብሪጣንያን ዘራኽባ መትረብ እንግሊዝ ኣብ መንኪኖም ኮይኖም ክሕልፎ ተገዲዶም ይርከቡ ካልኦት ሃገራት እውን ነዚ ሓድሽ ዓይነት ኮሮና ቫይረስ ከም ዝረኸባ ኣረጋጊጸን ኣለዋ ጃፓን ኣብ 5 ካብ ብሪጣንያ ዝመጹ ገያሾ ነቲ ቫይረስ ከም ዝረኸበት ክትሕብር እንከላ ዴንማርክ ኣውስትራልያን ኔዘርላንድን ኣቐዲመን ምርካበን ገሊጸን እየን ፖሊስ እስራኤል ተቃውሞ ሰልፊ ዘካይዱ ንዝነበሩ ኣሲሩ ክሳብ 200 ዝበጽሑ እስራኤላውያን ኣብ መንበሪ ቀዳማይ ሚኒስትር ቤንያሚን ኔታንያሁ ዓቢ ሰልፊ የካይዱ ከም ዘለዎ ተገሊጹ እዚ ኣብ ከተማ ጀሩሳሌም ናብቲ ናብ መንበሪ ገዙ ዝወስድ ጎነዳን ብምዕጻውን ብጎማታት ሓዊ ብምቅጻልን ዝገብሮ ዘሎ ተቃውሞ ብውሕዱ 3 ሰባት ብሓይሊ ፖሊስ ከም ዝተወሰዱ ተሓቢሩ እዚ አንጻር ኔታንያሁ ዝግበር ዘሎ ሰልፍታት ኣብ ዓበይቲ ናይ ጽርግያ ቢንቶታት ብምዃኑን ይቕጽሉ ከም ዘለው ይግለጽ
እተቀንዲ ሳዕቤንን ጽላት ብተደጋጋሚ ግዜ ብሰንኪ ኮሮና መጻውን ንስድራ ቤታት ከቢድ ሃስያ ቆጠባ ይጋጥም ብምህላውን ይብሉ ብዘይካ ዚዩና በከባቢ ሃይፋ ጊቫታ ብትበሃል ከተማውን ተመሳሳሊ ኣብ ልዕሊ አንጻር ነታናይሁ ሰልፊ ንዝገብሩ በቶም ነታናይሁ ዝድግፉ ሰባት ይጥቁዑ ከም ዘሎ ካብቲ ከባቢ ዝጋዋሕ ዘሎ ዜና ይሕብር ፖሊስ እስራኤል ናብቲ ቦታ ብምኻድ ምጽራይ ይገብር ከም ዘሎን ተሓቢሩ ንኡጋንዳን ሪፐብሊካዊት ኮንጎና ብዘዋስን ማያት በሓደጋ ጀልባ ብርክት ዝበሉ ሰባት ከም ዝሞቱ ተገሊጹ እተን ጀላቡ ኣብቲ ማያትን ከለው ኣዝዩ ሓያል ማዕበልን ንፋስ ብምልዓዓሉ እታ ጀልባ ክትግምጠል ከም ዝኻለት ናይቲ ከባቢ ኣመሓዳሪ ንኣገልግሎት ዜና AFP ሓቢሩ ብርክት ዝበሉ ሰባት ኣብታ ጀልባ ከም ዝነበሩን 21 ዝኾኑ ሰባት ብህይወት ከም ዝተረፉን ኣሽራፍ ኦሮሞ ገሊጹ እታ ጀልባ ኣብቲ ማያት ናይ ኡጋንዳ እንዳተጓዓዘትን ከላህ በቲ ዝነበረ ሓያል ንፋስ ከም ዝተገልበጠት ዝሓበረ ሰብ መዚ ሰራሕተኛታት መድሕን ኣብቲ ቦታ ብህይወት ንዘሎ ንምርካብ ተፍትሽ ይገብሩ እኳ እንተሃለው ክሳብ ሕጂ ግን ዝረኸቦ ነገር ከም ዘይሉ ይተሓቢሩ ኡጋንዳውያን ከምኡን ዲሞክራቲክ ሪፐብሊክ ኮንጋውያን ኣብተን ጀላቡ ከም ዝነበሩ እዩ ዝግለጽ ናይቲ ክልል ፖሊስ መኮንን ኃይለ ባህሪ ሳሙኤል ኦያንጎ ንAFP ከም ዝሓበሮ ቀልጢፉ ብዝቀያየር ኩነታት ኣየር ኣብ ቀላይ ኣልበርት ተመሳሳሊ ሓደጋታት ከም ዘጋጥም ሓቢሩ ዝኸበርኩም ተኸታተልቲ ቤን ቲቪ ሎም ዝብልናዮ መሰናዶና ኣብዚ ወዲና ኣለና ምሳና ስለጽናሕኩም ብልብል መስኪን ሰናይ ንዓኹም